ሓደ ግዜ ኣብ ሓደ ዓዲ ሓደ ንጉስ ነይሩ ኢሎም። ሕጂ እቲ ንጉስ፣ ኣብታ ስልጣኑ ከይመጽኡ ኣብታ ሴድኡ ነቶም ወታደራቱ ነቲ ቅሾታት ዘወር ብልዎ እስከ በላሕቲ መንእስያት ተተፈጢሮም ንገሩኒ ድብሎም። ሕጂ ሓደ ግዜ እቶም ወታደራት እናዘሩ ከለዉ ኣብ ሓደ ዓዲ ኩላታ መንእሰይ በላሕቲ ካብ ንሕድሕዳ ዝገደደት ኮይና ረኺቦማ። ሽዑ መጺኦም፣ "ወይ፣ ኣብ ከምዚ ቅሾት ዘለዉ ስልጣንካ ኣብ ስግኣት ኣሎ" ኢሎሙ። ግድል እዩ ዝፈጥር ሕጂ እሱ። ሓንቲ ግድል ፈጢሩ፣ በሉ ኪዱ ነዞም መንእሰያት እዚኦም ምልእቲ ናይቲ ዓዲ ኣኪብኩም፣ ብዕለት ክንደዚ ትጅመር፣ ብዕለት ክንደዚ ትውዳእ፣ ኣብ ህዋ ንንጉስ፣ እዚ ቀስር ዝበሃል ኣሎ፣ ስርሕሉ ኢልዎ፣ መንበሪ ማለት እዩ። ኣብ ህዋ። እዚኣ ክገብርዋ ከም ዘይክእሉ ፈሊጡስ፣ እታ ዕለት ምስ ኣኸለት ንብምልኦም ከቃጽሎም ማለት እዩ። ሕጂ ከይዶም ከምኣ ኢሎም ወታደራት፣ መንእሰያት ዓቕላ ጸቢብዋ። ትእከብ ትፍንጣሕ፣ ኣብ ህዋ ደኣ ከመይ ጌርና ገዛ ክንሰርሓሉ እዚ ንጉስ? ካጥፋና እዩ ማለት እዩ እናበሉ ግዜ ተበሊዑ። ሓደ ሽማገለ ሰብኣይ ወዲ 80 ዓመት ኮፍ ኢሉ ነይሩ። "ዋ፣ ደቂ ዓድና ደኣ እንታይ ረኺብዎም እዩ? ይእከቡ ይፍንጥሑ ኣለዉ" ኢሉ ይሓትት። ደሓር ነጊሮሙ፣ "ኣይ፣ እዞም ደቀይ፣ እዚ ደኣ ቀሊል እንድዩ። ኪድኩም ነቲ ንጉስ ኩሉ ነገር ኣዋዲድና ኢና እሞ መጺኻ እምኒ መሰረት ኣንብራልና በልዎ። እምኒ መሰረት ምስ ኣንበረልኩም ምህናጽ እንታይ ከየጸግመኩም" ኢልዎም ይበሃል። ስለዚ እንታይ እየ ክብል፣ እምኒ መሰረት ምንባር እንዲ ጸጊምዎ ነይሩ እቲ ኤርትራ ኣብ ነዊሕ ቃልሱ እምኒ መሰረት ተንብራላ እታ መሬት እያ። እታ መሬት ከኣ ብክቡር ዋጋ ተጨቢጣ እያ። ስለዚ መንእሰያት ኤርትራ ኣብ ዝሃለዎ ሃልዮም ንከምዚ ዝኣመሰለ ቦታታት ቀጻሊ ክበጽሕዎ፣ ክመራመሩሉ፣ ንቐጻሊ ወለዶታት ከሰጋግርዎ እንታይ እዩ እዚ ዘውሕሶም መስለካ? ትብዓቶም የውሕሶም፣ ቆራጽነቶም የውሕሶም፣ ፍቕሪ ሃገሮም የውሕሶም፣ ንሓድነቶም ከውሕሱ የኽእሎም፣ ንቐጻሊ ንዓለም ከመይ ገይሮም ከም ዝብድህዋን ከም ዝርድእዋ የኽእሎም። ስለዚ ኩሉ መንእሰይ ኤርትራ ኣብ ደገ ዘሎ ይኹን ኣብ ውሽጢ ይኹን ከምዚ ዝኣመሰለ ታሪኻዊ ቦታታት ብቐጻሊ ኣብኡ ዑደት ክገብሩን ምሁራት ከኣ ክመራመሩን ክጽሕፉን ዘየምቲ ከኣ ክዝይሙ ክገጥሙ የኽእሎም። እዚ ታሪኻዊ ቦታታት እዚ፣ እዚ ሓድነት እዚ ናይ ህዝቢ ኤርትራ ብዓረ ብዋጋ ናይ ደም ዝተሃንጸ ሓድነት እዩ። እንታይ እዩ ሕጂ ተሪፍዎ ዘሎ? ከምዛ ንብላ ዘለና ነዞም ተባዓት መንእሰያት፣ ነዞም ምሁራት መንእሰያት ንከምዚ ዝኣመሰለ ዓይነት ቦታታት ወግሐ ጸብሐ ከምታ ኣብ ቤተ ክርስቲያንና ንመላለሳን ኣብ መስግድናን ልዕሊኣ እንተኾነ እውን ይበልጽ እየ ዝብል። ምኽንያቱ ሃይማኖት ናይ ውልቃዊ እምነት ስለ ዝኾነ። ስለዚ ቀጻሊ ነዚ ቅዱስ ቦታታት እዚ ብቐጻሊ፣ ምኽንያቱ ጀጋኑ ኣዕጽምቶም ኣብዚ ተኸስኪሱ ኣሎ ደሞም። ብዙሕ ነገር ክምህረና ስለ ዝኽእል ወግሐ ጸብሐ ክንበጽሖ ዘለና ከም የሩሳሌምን መካን እየ ክብል ዝደፍር። እንታይ ኢለ ሓደ ግዜስ ምናልባት ዕላል ከይከውን እምበር ኣታ ድግርሙ ኢልዮ እንዳ 74 ንፈዓበት ከለናስ እይ ኢልኒ። ኣታ እዞም እንታይ እዮም እዚኦም ርእሶም ጠውዩ እንታይ ኢና ንገብር ዘለና እዞም መንእሰያት ኢልዮ ንኻ። ትም በል ኣታ እቶም ብኡ ዝመጹ ኸኣ ካብኦም ዝሓምቁ እዮም ዝመጹ ኢልኒ። ብልክዕ ከኣ ርኢናያ ትማል ኣብ ዓዲ ዓሮ ምስ ከድና ርኢናያ ሲ። ዋ። እንታይ ካብኦም ዝሓምቁ ጥራይ ዘይኮኑስ ፌራ እዮም ጸኒሖምና። መንእሰይ ኤርትራ ንእሽተይ ዝብሎ ሳእኑ ከይለጎማ ጽንሓካ ተጉ እንድሕር ኢላ ጥይት እሱ እዩ ካባኻ ዝነፍዕ። ሕጂ መንእሰይ ኤርትራ ሕማቕ ኣሎ ኢልካ ንመንእሰይ ኤርትራ ክትዛረበሉ ንርእስኻ ጥራይ ኢኻ ሕማቕ። ካልእ የብላን። እቲ ዝነኣሰ እቲ ዝሓመቐ ትብሎ ብፍላይ እዞም ክሰትዩ ገለመለ ንሰልዶም ዘየሕድርዎ ጅቦኦም እዚኦም ንሞት ኣይፈርህዋን እዮም። ከምዛ ናይ ንህቢ ኣብቲ ሓዊ ንቕጥቅጡ። ሕጂ ህዝቢ ኤርትራ ሲ ንሞት ኣይፈርህን እዩ። እንታይ ደኣ ክግዛእ ስለ ዘይደሊ ምረት ናይ ቃልሲ ይፈልጦ እዩ። እቲ ህዝቢ ኤርትራ ካብ ቀደም ሒዙ ካብ ዓደን ጥይት እንዳገዝአ ዘይተሓለለ ህዝቢ ኤርትራ ሕጂ ህዝቢ ኤርትራ ድሕሪት ገጹ ክምለስ ኢልካ፣ ንህዝቢ ኤርትራ ከንበርክኽዎ እዮም ኢልካ፣ ህዝቢ ኤርትራ ኩሉ መንነቱን ታሪኹን ይፈልጥ እዩ። ካብታ ዝኽተባ ዘሎ ወዲ ወርሒ ኩሉ ዝኽተባ እዛ ክታበት ናይ ታሽሙ ሒጁ ወዲ ህዝቢ ኤርትራ በዶ ክንበቦ ብሃገሩ ዘይብሰደ የሎ። ነንሰብ ነብሱ ክኢሉ ከዓ ሰብ ውላዱ ስለ ዝምዕድ ህዝቢ ኤርትራ ሓምቕ ኢለነ ግምት የብለይኒ። በጀካ ጅግንነት ካልእ የልቦን። እዘን ከባቢና ከዓ ርኢናየን ኣለና። ሕጂ ንድሕሪት እንተዘይኮይነ ንቕድሚት ኣይስጉማን እየን። ሓድነት ደምን ሓድነትን ዋጋ ኤርትራ ስለ ዝኾነ ኣነ ነዚ ጥራሕ ዝገልጽ።